እግዚአብሔርና ተበደቀና ሞራል ሆነና አጅናይና ተበስክ ክብረ እግዚአብሔርና ያገኘና የቀኔ ለጋዜጠኛ አውቶ ዳጅ እስኪ ናይሎም ማንት ምራቃ መጽሐፍ ካታ ይመስል ነው ናይሎም ማንት መጽሐፍ ምራይ ካብ ተጸብኹ ንላዕሊ ብዙሕ ሰብ ተረኺቡ ስለዚ ብዙሕ ሰብ ይቕበለኒ ብዙሕ ሰብ ነቲ ሓሳበ ይማቐሎ ከም ዘሎ እየ ረጋጊፀ ከባቢ 100 ወንበር ኢና ቐሚጥና ነርና ስለዚ ንሱ መሊኡ ምርኣየ እንደገና ከዓብዚ መፅኡ ምግዝኡ ኣጀኻኢሉ ስለ ዘተባብዕኒ ብጣዕሚ ሕጉስ እየ ካብ ክገልፆ ዝኽእል ንላዕሊ እዩ ስለዚ ንቐፃለ እውን ብዙሕ ክፅሕፍ ከገልግል ኣብ ጎኒ ቋንቋ ትግርኛን ኣብ ጎኒ ህዝብን ክኸውን ዝገበረን ክስተት እዩ ክብል ዝደሊ ምናልባት ካብ ላዕለዎት ሓለፍቲ ስራሕ ጀሚሮ ክሳብ ብርክት ዝበለ ኣድናቂ ካብዚ ተረኺቡ እዩ እሞ መንቀሊኡ እንታይ እዩ ዝመስለካ ብፍላይ ቅድሚ ሕዚ ዝሰርሖም ዝነበርካ ስራሕቲ እውን ንሱ ከም ሓደ እታወት ክኾነካ ስለ ዝኽእል ሕዚ ኣብ ቴሌቭዥን ትግራይ እንዲ ብዙሕ ግዜ ይሰርሕ ነይረ እዚ ጎና ጎኒ ቴሌቭዥን ኣብኡ ዶክመንተሪታት ይሰርሕ ነይረ ግን ጎና ጎኒ እዚ ኣብ ዝኾነ ኣብ ጣብያ ትኹን ክሳዕ ቆሸት ትኹን ካብ ወረዳ ትኹን ዝኾነ ፀገም ክርኢ ከለኹ ትፀገም ናይቲ ህዝቢ ከም ናይ ባዕለይ ገይረ ንውሽጠይ ሒዘ ክቕስቅስ ክገልፅ ስለ ዝኽኣልክ እዩ ይብል ውሽጠይ እቲ መድነቐ እውን ከምኡ እዩ ክኸውን ዝብል ሓሳብ ኣለኒ ስለዚ እቲ ዘልዕሎ ሓሳብ እቲ ናቱ ሓሳብ እውን ይኮነ ኣሎ ምስ ናቱ ሓሳብ እውን ይራኸበ ኣለኹ ካብ ዝብል መበገሲ እዩ ዝመስለኒ ኣነ ብጣዕሚ ሕጉስ እየ ክንዲዚ ዝኣክል ኣየኻ ዝብል ሰብ ደጋፊ ምርካበይ ብጣዕሚ እየ ከመስግን ዝደሊ ኩለኹም ኣብዚ ስለተረኸብኩም ምዕርክተይ ፈተውተይ እውን ካብ መጠን ላዕሊ ከመስግን ይደሊ ካሊእ ግጥምታትካ ካብ ናይ ካሊእ ዝፈልዮም ክልተ ስምዒት ኣብ ሓደ ግጥሚ ምንፅብራቕ ምኽኣል እዩ ዘሐዝን እውን ካብኡ እውን ዘስሕቕ እውን ኣጋጣሚታት ብምፍጣር መልእኽቲ እውን ዝሐልፍ ብተመሳሳሊ ማለት እዩ እዚኣቶም ከመይ ኢኻ ማዕቢልካ እዮም ሕዚ ግጥምታተይ ተሪኢኻ እዮም ንውሕ ይብል እዮም ነዋሕቲ እዮም ኣብ መንጎ ወይ ከስሕቆ ኣለኒ ኣይ ከም ቁመትካ ኣይ ከም ቁመተይ ንውሕ ይብል እዮም ቶም ግጥሚ ሕዚ ክነውሕ ከሎ ከይስልችው ከስሕቆ ከብኪዮ ኣብዚ ክልቲኡ ኩነታት ንምፍጣር ብጣዕሚ ትፅገም ኢኻ ኣብዚ ናይ በዓልቲ ገዛ ታራ እውን ፅቡቅ እዩ የንብበላ የ ንዓ ንሳ መጀመርያ ምሰንበብ ኩላ ንሳ ሓሳብ ትበኒ ስለዚ ብጣዕሚ የልፍዕ እዩ ግን በቃ ብሕጉስ ኮይነ ስለ ዝፅሕፎ ብዙሕ ተሸግረኒ ነገር ኣይኮነን ንቐፃሊ እውን ግን ከምኦም ዝበሉ ክሕፅር ክምኩር እየ ግን ከምኦም ዝበሉ ግጥምታት ተቕሪበ ነቲ ህዝቢ ስምዒት ክገልፅ ክንቲ ህዝቢ ኮይኑ ክገልፅ ግን ሕዚ እውን ሓይለ ጠናኺረ እየ ዝከዘሎ ከዮ ኸይልኒ እቲ ህዝቢ ሓደ ራሂብኒ እዩ እቶም ግጥምታት ካ እንታይ እዮም ዝገልፅዎ ዚ መፅሓፍ እዚ ዝተካተቱ ግጥምታት መብዛሕትኦም ኣብ ምንታይ ዘድህቡ እዮም መብዛሕትኦም እቶም ግጥምታት እዮም እንታይ እዮም ዘትክሩ ምስ ሰናይ ምሕዳር ተኣሳሰሩ ሽግራት ዝረኣዩ ሽግራት ንኣቶም ይገልፅ ግን ጠቕላላ የፅልምቶምን ጠቕላላ ኣየፀልምቶምን ፅቡቕ ኣሎ ሕማቕ ኣሎ ቲ ህዝቢ እውን ፅቡቕ ኣሎ ኣብቲ መራርሓ እውን ክንደይ ፅቡቕ ኣሎ መራርሖም ክንዲ ሕማቕ ኣሎ ስለዚ እቶም ዘጋጥሙ ክስተታት እንታይ እዮም ኢለ ናይቲ ህዝቢ ስምዒትን ናይቲ ህዝቢ ሽግር ናይቲ ህዝቢ መረረትን ሒዘ እየ ስለዚ ምስ ሰናይ ምሕዳር ምስ ምፍታሕ ፀገም ሰናይ ምሕዳር እዮም መብዛሕትኦም ዝተኣሳሰሩ ከተማ ምስኣተዋ ፀለት ገዲ ይኮነ ዓርበርዎ ሰተ ኣርጎ ፀመርዓ ክትፎ ይበልዓ ትርሰታ ዓፅሚ ሰክትታ ምስ ታሪክ ህዝቢ ትግራይ እውን ምስ ታሪክ ህዝባ ወያን ሓርነት ትግራይ እውን ይተኣሳሰሩ እየ እቲ ታሪክ ግን ነዚ ናይ ሕዚ ዝኒ ሽግር ንክወቅዕ እየ ቀደም ከምዚ ደይነበርኩም ንምንታይ ከምኡ ኢልና ዘይንቕፅል ዝብል በቲ ናይ ቀደም ታሪክ ይገስ እየ ማለት እዩ ግጥምታት ዓወት ወዳጅ ንመልእ ኢና ዝብሉ ኣብ እንዳ ቪድዮ እውን ርኢኻ ትኸውን ኢኻ ብፅሑፍ ደረጃ እንታይ ተሰሚዑ ካ ምናልባት መስሐቕ ዲኻ ወይ ናብ ኮሜዲ ተድህብ ዲኻ ሕዚ እቲ ግጥምታት እያ ትስምዒት እንዲ ሕዚ ኣብ እንዳባጉና እንተኸድኩ ዓዳዕሮ እንተኸድኩ ሕዚ ወረቐታት ይርአ እየ ግጥሚ ናይ ዓወት ወዳጅ ንመሊ ኢና ዝብል ፅሑፋት ይርኢ እየ ስለዚ ይፈትይዎ ኣሎ ማለት እዩ ክልቲ ናይ ኮሜዲ ባህር ኣለዎም ናይ ትራጀዲ ባህር ኣለዎም የስሕቕን ይወብኪዩን እዮም ሕዚ ከም ንኢድካሃብ ገዛ ክራይ ዝብል ርኢኻዮ ተኮንካ ሕዚ ናይ ምስሓቅ ናይ ስታይ ባህር ኣለዎ ግን ሕዚ ኢድካሃብ ገዛ ክራይ ገዲፍና ኢና ሓድሽ ግጥሚ ውፅኦ ኣለኹ ይቅርታ ገዛ ክራይ ዝብል ምስ ወሰኹልና ቶም ሰብ ገዛ ክራይ
ከምስግኖም ኣብዚ መፅሓፍ እዚ ዝተሳተፉ ኣነ ንመን ገዲፈ ንመን ኣቕርብ ግን ኩሉ ብሞያ ዝድግፉን እውን ብርክት ዝበሉ ሰብ ሞያ ኣለው ኣጆካ ኢሎም ብግልቦቶምን ብገንዘቦም ዝድግፉን ኣለው ስለዚ ንሓደ ገዲፈ ንሓደ ስታይ ክብል ብጣዕሚ ይፅገም እየ ስለዚ ንኩሉ ኣብዚ ዝተረኸበ ንኩሉ መፍቀሪ ግጥምታተይ ብጣዕሚ እየ ከመስግን ዝደሊ ይቐኒየለይ ዝሃብኩም ንሓደራ ሓያል እዩ ንስ ሒዘ ክግስግስ እየ እዩ ምናልባት ኣብ ናይ ግጥሚ ብርክት ዝበሉ ተመክሮታት ኣለካ ኣጋጣምታት እውን ተጓንፈታት እውን ኣሎ ብፍላይ ምስ ሽልማት ኣሳሲሩ ሕዚ ሽልማት ተነዴታት በቃ ብጣዕሚ ዝገርም ዓሰርተ ቅርሺ ተሃልያተን ካብ ቅናተን በቲኸን እየ ዓሰርተ ቅርሺ ትሽልማት ካብ ቅናተ ነውፅ እንተ ዓሰርተ ስለዚ ክንደይናይ ከም ዝፈትዋኒ ክንደይናይ ከም ዘፍቅራኒ ብል እየ ሓደ ሓደ ግዜ ግን ንፋስን ኣሬትን የሸግሩኒ